أرسط زينا منغستي تعاطيقوم نزنقساقسو حيلتات زغبرو زلو صاوعيت سلام افلالاي بوليتيكا بزتن مفتاح زلو قراصنت كم زري تغليصو بنك المعاتي إثيوبيا أسرار حقوق كمحيش كم زغبا تحبيو وصاي نتانياهو ترامبن أب قداي سممعنت مقراص تخص إسرائيل غازا تميتهم كزاتي على سلوس عيسران شوعاتن طريق التشحن 10 شوعاتن عم تمرت مشت ساعات حدا عقيلو نابخم استدالو زي ما ادي زينا اي تي في تغرينا حيزنا لكم قريبنا لنا كمي تمسيو كبرات تخاتاتلتي مس زيناتات غيتاچو علمو مسخم كصنح سناي مكتال نكون لكم تمنيتنا ايو فلما حصرت زيناتات بنك المعاتي إثيوبيا سرار حقوق كم محايش كم زغبا تحبيروم بنك المعاتي إثيوبيا سرار حقوق كم محايش كم زغبا قوام كوميتي قدات قصصرن محدران وصاي منغست يملكيتو تي قوام كوميتي بسرعه عودي مانفاكتشرينج او وهبام اتقاقمان لقاح بنك المعاتي إثيوبيا تاميتو مس اوديترات فيدرال وهبتي مرداتا بنك المعاتن مداركتي اكالاتن زتيو تي زتز تخايده جنرال اوديتر فيدرال ابجت عامت 2015 شدشن زكايدو ركاب اوديتر وغسي بمغبار كم زخونم تغليصو كوميتي دكتور يشمبيت دمسي اب 2014 عام تمرت بوليسي تعودي محايش مبر تبانكي المعات مفصم ممرحي بوليسي زيبلو كم زخونه بمغلاص تي بوليسي مسرت زغبره ممرحي كساب 30 لكاتيت صديقو ناب سراح كاتو كم زلوو اتحساسيبن كابزي بتوساقي تي بانكي من تلقحتي مسئتوتن كالوت محازو تاكلاتن بمتحبار مرغغاص كم زغبا ابريهن إثيوبيا تعنا انسسات وحسنا دحننتن مغبين مرغاز تخرت هبايا كبلو مكتل قداماي منستر تمسغن طرونه تزاريبهم اب كتما اديس ابان 3 معلتات زكايد مبل 26 غباي احغور افريكا تكال تعنا انسات عالم تجميرو مكتل قداماي منستر تمسغن طرونه هابتي غباي ترخيبهم كم زغلصوم افريكام والاكوا لعول هابتي انسات انتالوا وحسنا مغبي ايرغاغصتن إثيوبياون مبزحتيو حزبا بحرشا زمحدرن ببزحي كفتي كاب افريكا قداميتن ولا كوانت خنت بتي زدل بركيغنا تربحيت كيكونت صنيحه يلوم فلايد محمام انساتن تزامت تصقماتن ابتربحنت تعودي فتنا خوينوم كم صنحو تزاريبهم يكون مبر دحرتي هاغراو لوطينا بحرشا بفلايد مال معات هافتي انسات وحسنان دحننتن مغبي امم حياش بتخرتنا تصرح كم زخونه غليصم ماخلات حكمنا انسات كتبات قصصر صريت سغام مصنحي انسات قصصر حمام مرمرا انسات بمسفحفح بركس بلو سرحتي كم زتسالطون حبيرهم نتي بقلطف زو سخ زلو قصر حزبي زمطاطن عبيت فريات حرشا كم زدلي بمحبار منغستي بهاغور بقول ممحيش قطوا نزبناو حكمنا انسات تخرت كم زحابم ارديوم ابي إثيوبيا زلعل لوطي بمزغاب وحسنا سرعت مغبي نمرغاص انشيتيف صغاتات ليمات تغباراوي تغيريلم عقمي قصصرن كل خال نحمام انسات نمعباي عالم لخن حغراون تكالات تواديدوم مسرحن بمتكل ممرحن ادلاي كم زخونه بمغلاص إثيوبياون دحننت تعنا انسات مفرياين التعاودن دحننت مغبن زي تقمطو حغراوي زوباون عالم لخون شتوتات نمعوات اجاما كم تواصا اتوم كتل قداماي منستر غليصوم هاجر لها كونفرنس سلام اندحننتن مناسي اب كتما اديس ابا يسالط اللهم منستر دقانسيون محبراو غداين مسفند المعات سنه حزبي حبرات منغستات بمتحببار زسنادو كونفرنس مناسي بعلوانا سلام بزبل مري حسابيو زكايد زلو ابتي مرها غبري منستر دقانسيون محبراو غداين دكتور ايرغوغي تسفاي منستر سلام محمد ادريس توكالي فند المعات سنه حزبي حبرات منغستات كوفي كويميو
ሚኒስትር ዴኤታታት ካብ ክልላትን ምምሕዳር ከተማታትን ተውጻጹ መናእሰይ ተሳቲፎም እቲ መድረኽ መናእሰይ ንህንጸት ሃገር ዘለዎም ግደን ሰላም ብዝበለጸ ምጥንኻር ኣብ ዝኽእሉ ሓሳባት ንምዝታይን ዝዓለመ ከም ዝኾነ ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡ ኢትዮጵያን ቼክ ሪፐብሊክን ኣብ ዓውዲ ማይን ኢነርጂን ዘለዎን ምትሕብባር ንምጥንኻር ክሰርሓ ከም ዝግባእ ተገሊጹ ኢትዮጵያን ቼክ ሪፐብሊክን ኣብ ዓውድታት ቁጠባ ኢንዱስትሪ ንግድን ኢንቨስትመንትን ከምኡውን ኣብ ዓውዲ ማይን ኢነርጂን ዘለዎን ምትሕብባር ብዝበለጸ ንምጥንኻር ክሰርሓ ከም ዝግባእ ተገሊጹ ሚኒስትር ዴኤታ ጉዳያት ወጻኢ ኣምባሳደር ምስጋኑ ኣርጋ ምስ ምክትል ሚኒስትር ንግድን ኢንዱስትሪን ቼክ ሪፐብሊክ ጄ ካቫሊሪክ ተዛትዮም ኣምባሳደር ምስጋኑ ኣብ ፖለቲካዊ ዘተ ኢትዮ ቼክ ሪፐብሊክ ፕራግ እናተሳተፉ እንትኾኑ ድሕሪ እቲ ኣኼባ ኣብ ጸኒሒቶም ምስ ምክትል ሚኒስትር ንግድን ኢንዱስትሪን ሓዊሱ ምስ ዝተፈላለዩ ሓለፍቲ ስራሕ መንግስቲ ዕውት ዘተ ኣካይዶም ኣብ ዘተኦም ድማ ርክብ ክልቴን ሃገራት ዓውድታት ቁጠባ ኢንዱስትሪ ንግድን ኢንቨስትመንትን ከምኡውን ኣብ ዓውዲ ማይን ኢነርጂን ዘለዎን ምትሕብባር ብዝበለጸ ንምጥንኻር ምስራሕ ከም ዝግባእ ኣምባሳደር ምስጋኑ ኣልዒሎም ኣምባሳደር ምስጋኑ ምስ ጄ ካቫሊሪክ ኣብ ዝገበር ወዘተ እቲ ርክብ ብዝበለጸ ንምጥንኻር ርክብ ክልቴን ሃገራት ዝተለዋወጦ ረቂቕ ሰነድ ምስረታ ሓበራዊ ኮሚሽን ቁጠባ ኣብ ሓጺር እዋን ብምፍርራም ናብ ስራሕ ምእታው ኣድላይ ከም ዝኾነ ኣብ ምርድዳእ ከም ዝበጽሑ ተገሊጹ ሓደ ነጥቢ 1 ሚልዮን ኩንታል ዳፕን ዩርያን ዝጸዓና መራኽብ ኣብ ወደብ ከም ዝበጽሓ ተገሊጹ 1.1 ሚልዮን ኩንታል ንዘበነ ምህርቲ 2017-18 ዓ.ም ዘገልግል ዘበናዊ ድኹዒ ዳፕን ዩርያን ዝጸዓና መራኽብ ኣብ ወደብ ጅቡቲ ምብጽሕን ኮርፖሬሽን ስራሕቲ ሕርሻ ኢትዮጵያ ኣፍሊጡ ነዚ ስዒቡ ክሳብ 27 ጥሪ 2017 ዓ.ም ካብ ወጻኢ ዝተጓዓዓዘ ዘበናዊ ድኹዒ መጠኑ ናብ 5 ሚልዮንን 392,600 ክብ ከም ዝበለ ተሓቢሩ ካብ ሞንጎዚ 3 ሚልዮንን 717,212 ኩንታል ናብ ውሽጢ ዓዲ ብምጉዓዓዝ بمحبرات حبر السرحة بيلون أب حرس توتي كفافل كم زلهم تجلسهم حدا مليون شديش 275 كنتال دابن يوران زعنا ثلاثة مراخب كاب عسران شمون تنطري كسابي حمشته لكاتيت كل تشحن عصر شوعتنا عم تمرت ناب ودب كبس حين زبل تثبيت كم زلهم كابتي كوربوريشن زرخمنا يو حبريتام أرديوم بعصرت سلسنة 4 مليون دولار أب حمشة كتماتات تجري قرب مستمعين من محاش زخ البروجكت علاو خينهم بعصر سلسنة 4 مليون دولار أب حمشة كتماتات كل تجري قرب مستمعين من محاش زخ البروجكت علاو كم زخنم تجلسهم تي بروجكت بحجز بنك المعات جرمنن التحوابراينة يونيسيفن بيرو ماين هافتين إنرجين جزاو محدار كل التجرين زي سرحيو تباهلهم رسم محدار جزاو محدار كل التجري أي تجيتات شورا دام بزعباتي بروجكت مستوكلتي يونيسيفن بنك المعات جرمنن زتيوم بسنكي كونات زعنو قرب مستمعي كلل تجراي نممحاش نزقبرو وتبقسوم نئيدام تي بروجكت تجراي مليسكا اب محوايز العلى اجام كم زلون بصريتن صفت نكسرح دما غزياو محدار حجز كم زقبر قليصوم بخلته معرف زي سراحتي بروجكت ماي اب حمشتا عمتنا مززام تلمي كم ستحزه حلافي بيرو ماين انرجين غزياو محدار تكلل ايت موغس قبر غزياو قليصوم كتماتات مخوني وقرون شرن أب قدامي معرف تربحتي كم زخنام أبريهم دايركتور لمعت بنك جرمن أبي إثيوبيا يوناس ديلان أب يونيسيف جنفر إثيوبيا حلافي كفل قرب ماين صريت كبابن فيكتور كيان جانج بقدوم قلقالوت ماي اتي كلل نابز حشا بركين مبزح كم سرحو تزاريبهم بحدقة مجهز مريت هيوت شمونت سبات حليفو أبزوا جوجو ردا سابا بورو ببهلاو مجدي
معدن أب موصع زنبرو شمون سبات بحدقا مجهاس مريت هيوتهم حاليفو تحدقات مالي ساعات شعته ببهلاو مجدي معدن أب موصع أسرح استوافرو زيغاتات زيغات أماكم زخونم حلافي بصحفة كومونيكيشن تاوردا أي تأشنا في دانكو نفانا ديجيتال تزاريبهم أسكرين بتحدقا نحلفة زتقالعو سبات كابتي زتقهاس مريتنا موصع أسرح ناتخيدا كم زركبون حبيرهم كبل سبصاب فانا ديجيتال أرديو Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል ምክትታል ማዕድ ዜናኹም ትርከቡ ክቡራት ተከታተልቲ መሪጽኩም ስለተከታተሉና ነመስግነኩም ህዝቡን ምሳና ጽንሑ በዝርዝርና ብዝሓረናዮም ዜናታት ክንሰግሪና መንግስቲ ተዓጢቆም ንዝንቀሳቀሱ ሓይልታት ዝገብሮ ዘሎ ተደጋጋሚ ጻውዒት ሰላም ኣፈላላይ ፖለቲካ ብዘተን ምፍታሕ ዘለዎ ቆራጽነት ከም ዘርኢ ተገሊጹ ኣብ ዝተፈላለዩ ከባቢታት ዝሃገር ተዓጢቆም ድሌት ፖለቲካኦም ብክላሽን ንምዕዋት ዝፍትኑ ዘለዉ ሓይልታት ናብ ዘተ እንተዝቀርቡ ነዚ ሃገር ዝጠቅም ምዃኑ እውን ተሓቢሩ ኣሎ ንጸብጻብ ዮሐንስ ፍስሓ አብርሃም ፍስሓ ናይ ብዙሕ ኣሽሓት ዘመናት ልምምድ ሃገረ መንግስትን ታሪኽን ዘለዋ ኢትዮጵያ ኣብ ዝሓለፉ ብዙሓት ዓመታት ግና ብዝተፈላለዩ ጎንፅታት ክትፍተን ጸኒሓ እያ ሓደ ጎንፅታት ብዘተ ክፍትሑ እናተኻእሉ ብዘይግቡእ ኩነታት ናብ ደም ዘፋስስ ኩናት እንተሰጋገር ተራእዩ እዩ ኣብ ሰሜናዊ ክፋል እዚ ሃገር ዝነበረ ኩናት እውን ናይ ቀረባ እዋን ተዘክሮ እዩ ብዝኾነ ምዕቀኒ ካብ ኩናት ዝርከብ ትርፊ ከም ዘየለውን መዛግብቲ ታሪኽ የረድኡ ኣብዚ ሃገር ኣብ ዘሎ ወርዓዊ ኩነታት እንትንርኢ ተደጋጋሚ ዝስምዑ ዝነበሩ ጻዕርታት ሰላም ሰማዒ እዝኒ ረኺቦም ተዝኾኑ ነይሮም ዝኾነ ዓይነት ሰብኣውን ንዋታውን ዕንወት ኣይመጋጠመን ነይሩ ቀስ ብለን እንቀባበለው እንችላለን ፖለቲካውን ሃገር እስካለ ድረስ እቲ ፖለቲካ ቀሲልና ክንቀባበሎ ንኽእል ኢና ሃገር ክሳብ ዝሃለወት ህንፀት ሃገረ መንግስቲ ቀንዲ ገዛኢ ሓሳብ ክኸውን ይግባእ ሃገር ክትፈርስ የብላን ኣነ ስልጣን እንተሒዘ እንተተመችዩኒ ኢትዮጵያ ትንበር ተዘይተመችዩኒ ግና ባዕላ ትፈልጥ ዝብል ዘረባ ትርጉም የብሉን ናብ ድርድር ዘይቀርብ ጉዳይ እንተሃሎ ጉዳይ ህልውና ሃገር እዩ ኢትዮጵያን ኢትዮጵያውያንን ካብ ዝሕለፍዎ ናይ ቀረባ እዋናት ቅልውላው ሰላምን ጸጥታን ሕዝውን ክሕለፍ ኣይተኻእለን ከም ሃገር ካብ ምዝታይ ናብ ጎንፂ ምእታው ድማ ሕዝውን ንህዝብን ሃገርን ናብ ጉድኣት እናሳጣሕ ይርከብ መጓደል ስብራት ኢትዮጵያ ውስጥ መኖሩን ሁላችን እናምናለን مقدالن سبراتن نابوشت إثيوبيا مهلاو كلنا نأمننا مقدال جن بمقتتال كن ملو عين خيلن مقدال بمقتتال مملا تزكال نيرو قعزوز حلفو حدا مئة عامتات ما أخل نيرو مقدال بممخخرنا كن ملو نخيل علم ولا ملئتي تخون نامولو النتاب زقبر قعزو ممخخر مبر مقتتال مفتحي كونن بوغن منغستي كاب زحلفو طفاتات تمرتي بموساد كل زتعطق حيلي ناب سلامو مقدن كمص تدغاغام صعري انت جبر ترايو يوم مخنياتو دما زحلفو عامتات بستفطرو كينات زصعبو قلولاو كساب حزي اتحمام ايدحنن بتدغاغامي እንዳነሳውት በጣም በልጅነት ወራት ክላሽ ተሸክመን ስለኖር ክላሽ መሸከም ምን ያህል ጉዳት እንዳለው ይገባናል كمتي بتدغاغامي زلعلكو اب اوان نسنتنا كلاشن تشكيمنا سلازنبرنا مشكام كلاشن دما كندي زاكل غدات كم زلو نرداينا
ብኩናት ንፈልጦ ኢና ብወረ ዘይኮነስ ብተግባርና ንፈልጦ ስለ ዝኾነ ኣይንደልዮን ንብዙሓት ስለ ዝበልዕልና ኣይንደልዮን ካልእ ድማ ሕልሚ ኣለና ኣብዚ ሃገር ዝረአ ለውጢ ክነምፅእ ንደሊና ነዚ ንምትግባር ድማ ሰላም ብጣዕሚ ኣገዳሲ እዩ ሰላም ብዝተማልአ ኩነታት ክረጋገጽ ተዘይክኢሉ ግና እቲ ንሓስቦ ዕቤት ምምጻእ ክንጽገም ኢና ስለ ዝኾነ ሰላም ኣጥቢቕና ንምንዮ ጉዳይ ምዃኑ ኩልኹም ክትርድእዎ ይደሊ ንኣብነት ኣማራጺ ሰላም ዶ ኣይትመርጹን ብግልጺ ዶ ኣውጁ ንዝተባሃለ ነገር ብተደጋጋሚ ምእዋጅ ናይ ትረፍዶ ንስኹም ህዝቢ እውን ይፈልጥ እዩ ንሰላምን ምኽክርን ኩሉ ሻብ ኣይረፍድን ኣብ ኢትዮጵያ ዘላቒ ሰላም ንክሰፍን ደም ንጹሃን ከንቱ ክፈስስ ዝገብሩ ዘለዉ ኣፈላላያት ፖለቲካ ብዘተ ንምፍታሕ ቆራጽነት ኩሉ ኣካል ዝሓትት እዮም ቀዳማይ ሚኒስትር ኣብዪ ኣሕመድ ኣብ ቀረባ እዋን ኣብ ዝገበርዎ ዘረባ እውን ኣብ ጫካ ንዝርከቡ ዕጡቓት ጻውዒት ሰላም ንክቕበሉ ደጊሞም ጻውዒት ኣቕሪቦም እዮም ግጭት በቃን እንሰልጥን እንነጋገር ጎንፂ ኣኽለና ንሰልጥን ንዘራረብ ኣብ እዋን ስሳታት ዝተዓጠቅክምዎ ክላሽን ኣውርዱ ይኣኽለና ብሰላማዊ መገዲ ተዛቲና ኢትዮጵያ ብሓባር ክትምዕብል ንስራሕ በኣና ወገን ብሰላም ብዘተን ብሓሳብን ንዝግበር ቃልሲ ብልጽግና ፍርቂ መገዲ ናይ ምኻድ ልምዲ ኣብ ዝሓለፈ ኣርእዩ እዩ ሕዚ እውን ኣጠናኺሩ ይቕጽል ትማሊ ቀዳማይ ሚኒስትር ኣብዪ ኣሕመድ ንህዝቢ ትግራይ ሰላምን ምርግጋእን ኣብ ዝተመነየሉ መልእኽቶም ሕዚ እውን እንተኾነም ኣፈላላይ ፖለቲካ ብዘተ ክፍታሕ ዘለዎም ጽኑዕ እምነት ኣመሓላሊፎም እዮም ባይቶ ወከልቲ ህዝቢ ጽሬት ትምህርትን ተበጻሕነትን ከረጋግጹ ተባሂሉ ዝእመነሉ ሓድሽ ረቂቕ ኣዋጅ ትምህርቲ ኣጽዲቑ ኣብቲ ረቂቕ ኣዋጅ ካብ ኣባላት ባይቶ ዝተፈላለዩ ሕቶታት ዝቐረቡ እንትኾኑ መብርህን ምላሽን ተዋሂብዎም ህይወት ኣበበ ከምዚ ስዕብ ኣዋዳቷላ የኢትዮጵያ የፌዴራል የሥራ ቋንቋ አማርኛ ይላል አንቀጽ 5 ኣብ ሕገ መንግስቲ አንቀጽ 5 ናይ ፌደራል መንግስቲ ኢትዮጵያ ናይ ስራሕ ቋንቋ አምሓርኛ እዩ ዝብል ነውጾም ሕግታት ግን ምስ ሕገ መንግስቲ ዝጻቡ እዮም ኣብ ሕገ መንግስቲ አንቀጽ 9 ዝኾነ ሕጊ ወይ ውሳነ በዓል መዚ ምስ ሕገ መንግስቲ ዝጻባ እንተኾይኑ ተፈጻምነት ይህልዎን እዩ ዝብል ስለዝኾነ ዘይፍጸም ሕጊ ንምንታይ ዕላማ ኢና ነውጾም ኣዋጅ ዝወጽእ ጸገም ሕብረተሰብ ንምፍታሕ እዩ ኮይኑ ግና ጸገም ሕብረተሰብ ዘይፈትሕ ንምንታይ ኣብዚ ተኻቲቱ በሕገ መንግስቱ ላይ አንቀጽ 5 ላይ ያለው ኣብ ሕገ መንግስቲ አንቀጽ 5 አምሓርኛ ናይ ፌደራል ስራሕ ቋንቋ ይኸውን ዝብል ትኽክል እዩ አምሓርኛ ጥራሕ ዝብል ግን የብሉን ንቅድሚት ካልኦት እንትውሰኹ ናይ ፌደራል ስራሕ ቋንቋ ይኾኑ ዝብል እዩ ዝኸውን ኣብ ኢትዮጵያ ሃገራዊ ቋንቋ ዝብል ግን ቅድሚ ሕዚ ኣይነበረን እቲ ቀዋሚ ኮሚቴ በዚ መዳእ እዩ ተገንዚብዎ ትምህርት ላይ ጥራት ለማምጣት ብንፈልግ ከሆነ ጽሬት ትምህርቲ ክነረጋግጽ እንተኾይና ኣብ መምህራን ክንሰርሕ ኣለና ረብሓን መሰልን መምህራን ክሕሉ ኣለዎ ዕቤት መሃያ ዝውውር ብእዋኑ ዘይረክብ እንተኾይኑ ኣብ ድሌት ዝተመስረተ ትምህርቲ ክህብ ኣይኽእልን የትምህርት ጥራት ያለ መምህራን ጥራት ሊመጣ ስለማይችል ጽሬት ትምህርቲ ብዘይ መምህራን ምርግጋጽ ስለዘይከኣል ስልጠና መምህራን እንታይ ክመስል ከም ዘለዎ ዘድልዮ ብቕዓትን ክእለትን እንታይ ክመስል ከም ዘለዎን እቲ ሞያ ብኸመይ ክኽበር ከም ዘለዎ ዘመላኽት ማእኸል ሕጊ እዩ እንደ ኮቪድ አይነት ችግር በሚመጣበት ወቅት ከም ኮቪድ አይነት ጸገም ኣብ ዝፍጠረሉ እዋን እዚ ኣዋጅ ከተሓሳስቦ ዝግባእ አንቀጽ ክህሉ ኣይምተገብኦ እንዶ ምክንያቱ ከምዚ ዓይነት ጸገም እንትፍጠር ስርዓት ትምህርቲ ክቕጽለሉ ዝግባእ መንገዲ ንምንታይ ዘይተኻተተ ጦርነት ብቻ ሳይሆን ወረርሽኝ ራሱ ኩናት ጥራሕ ዘይኮነስ ለበዳ ባዕሉ ስርዓት ትምህርቲ ንከይካየድ ክገብር ይኽእል ስለዝኾነ ብሓደጋ ተፈጥሮን ሰብ ሰራሕ ዝበልናዮ ምኽንያት እዚ እዩ ሚኒስቴር ትምህርቲ ኣብ ከምዚኦም ዓይነት ጸገማት ትምህርቲ ከመይ ክወሃብ ከም ዘለዎ መምርሒ የውፅእ ኢሉ ግልጽ ገይርዎ እዩ እዚ መምርሒ ክልላት ይፍጽሙ ኢሉ ብግልጺ ኣቐሚጡ እዩ عقمي ممهران نمعباي صريت تمرتي نمرقاق زدنقاق أواج ناب تقبار كسقر يسرح له تباهلهم 900 أكال قدو عشلاتنا بيت تمرتي كم زي تسددون ناب عودي تمرتي كركبو أواج صديق الله تصدق أواج أب متقبار بترة مسرح كم زد اللي وانت قلت له محلي تادلة مسمور يونيفرسيتي عبد السبات عن حيث قرايلا مرحصل عمر ساخم سبا وادوالو زحشة حجر زفتر زحشة عقمي فلتت زوننو بقصري بزوحات زيغاتات تهلو تلويو ازي علم الترداد اللو حكي
ኣብ ኸይድ ምትሕላፍ ፍልጠትን ፍልጠት ዝተሓላለፈሉን ኣግባብ መሰረት ብምግባር ሃገራት ዝተፈላለየ ሕንጻጽ ወይ ከዓ ስርዓት ትምህርቲ ይዝርግሓ። እዚ ዝርግሐ ዜጋታት ብብርኪ ዓለም ለኸ ገዛእ ፍልጠት ክህልዎም ጸጋታት ሃገር ጸብለል ተሃልይዎም ኣብ መድረኽ ዲፕሎማሲን ካልኦት ዘፈራትን ርኡይ ግደ ብምንባር ቁጠባ ዜጋታት ንምዕባይ ብዝረብሕ ኣግባብ ዝቕረጽ እዩ። ሃገርና ኢትዮጵያ እውን ነዚ ጠመተ ዝገበሩ ምንቅስቓሳት ካብ እዋን ለውጠት ሒዛ እንዳሳለጠት ትርከብ። ኣብ ዝሓለፉ መዓልትታት ሓፈሻዊ ሓድሽ ኣዋጅ ትምህርቲ ተጽዲቓላ። ፕሮፌሰር ትምህርትን መጽናዕቲ ባህርን ዩኒቨርሲቲ አዲስ አበባ ኣለማየሁ ተክለማርያም ኣብ ምርግጋጽ ጽሬት ትምህርቲ እዚ ኣዋጅ ዘለዎ ግደ ልዑል ምዃኑ ይረጋግጹ። መምህራን በሙያቸው በከፍተኛ ደረጃ እንደሚሰለጥኑ ይናገራል። በኢትዮጵያ ውስጥ ደግሞ ያለው ችግር ቀዳማይ መምህራን ሞያኦም ንምዕባይ ብልዑል ዓቕሚ ከም ዝስልጥኑ እቲ ኣዋጅ ይገልጽ። ካልኣይ ኣብ ስርዓተ ትምህርቲ ኢትዮጵያ ዝረአ ጸገም ድማ ኣብ መምህራን ዝረአ ጉድለት ዓቕሚ እዩ። ሳልሳይ ጉዳት ኣካል ብ90% ብዝግለጽ ቀመር ናብ ዓውደ ትምህርቲ ኣይተረኸቡን። እዚኦም ንወለዲ ከይተረፈ ብሕጊ ብምግዳድ ናብ ዓውደ ትምህርቲ ክመጹ ክግበር እዩ። ራብዓይ ስርዓተ ትምህርቲ በበዋኑ ከም ዝመሓየሽ ይገልጽ። በዚ ድማ ምምሕያሽ ስርዓተ ትምህርቲ ዘንብሮ ኣውንታዊ ጽልዋ ኣሎ። ሓምሻይ ረቓሒ ተቐሚጡሉ ንኹሎም ዓንቀጻት መምርሒ ኣፈጻጽማ ኸስርዐሎም እዩ። በዚ ድማ ንምሕላው ጽሬት ትምህርቲ ዘንብሮ ግደ ልዑል እዩ። ብዝሃ ቋንቋነት ኣብቲ ጽሬት ትምህርቲ ጽልዋ ከም ዝሕድር ኣብቲ ኸይዲ ምጽዳቕ ሓፈሻዊ ሓድሽ ኣዋጅ ትምህርቲ ብኣባላት ባይቶ ወከልቲ ሓሳብ ቀሪቡ መካትዕ ምንባሩን እቲ ኣዋጅ ምጽዳቑን መሰረት ብምግባር ዘዕርፎ ጽልዋ እንተልዩ ሕቶ ዝቐረበሎም መምህርን ተመራማርን ፕሮፌሰር ኣለማየሁ ተክለማርያም ኣብ ቋንቋ ውሽጢ ባህሊ ከም ዘሎን ባህሊ ምፍላጥ ማሕበረሰብ ንምፍላጥ በር ምዃኑን ንተምሃሮ ረብሓ እምበር ጉድኣት ከስዕብ ከም ዘይክእል ይገልጹ። ቋንቋ ሲጠና እኮ ባህልን የሚያውቃሉ። አንድ ቋንቋ ብቻ ቋንቋ ኸጽኖ እንተለዉ ባህሉን ይፈልጡ እዮም። ሓደ ቋንቋ ንብሕቱ ምእኹል ኮይኑ ናብ ረብሓ ምውዓሉ ካብ ዝህቦ ረብሓ ዘስዕቦ ጉዳት ይዛይድ። ሰለስተ ቋንቋታት እንተጽኒዖም ናብ ብዙሕ ማሕበረሰብ ኬድካ ናይ ምንጣፍ ዕድል ክፉት ይገበር። ዘይንፈልጦ ባህሊ ክንርዳ ይገብር እዩ እሞ እዚ ከም ኢትዮጵያ ኣብ ዝበላ ሃገራት ህፃውንቲ ካብ ሓደ ቋንቋ ንላዕሊ ተፈሊጦም ረብሑ እዩ ዝዛይድ። ብኣዋጅ ዝተደገፈ ትግበራ ሕጊ ኣብ ልዕሊ ቤት ትምህርትታት ምንባር ብመዳይ ጽሬት ትምህርቲ ዘዕልዎ ጽልዋ የለንዶ ዝብል ሕቶ ቀሪቡ ቤት ትምህርትታት ዝነጸረለን ኣንፈት ተኸቲለን ዓለም ለኻዊ ልምድታት ኣዋዲደን ፍልጠት ከሰጋግራ ዝኸልዕ ሕጊ ከም ዘይተቐመጠ ይሕብሩ። የመንግስትን ስርዓተ ትምህርት ተከትለው እኮ ስርዓተ ትምህርቲ መንግስቲ ከይተሓሱ ንምዕባለ ፍልጠት እቶም ተምሃሮ ካብ ዝተፈላለዩ ሸነኻት መረዳእታታት እንዳዋደዱ ምሕጋዝ ይኽእሉ እዮም። ዘይኽእልዎ ነገር ነቲ ስርዓተ ትምህርትን ጎኒ ኢልካ ናይ ባዕሎም መቕራጽ እዩ። በዚ ቢልካ ተነሓናሓ ምዃን ይከኣል እዩ። ምርግጋጽ ጽሬት ትምህርቲ ቅልጡፍ ትግበራ ዝጠልብ ዕማም እዩ እሞ ኣብ ክሊ ግዜ ዝፍጥር ሃጓፍ ንምምላእ እቲ ኣዋጅ ቀደም ሰዓበት ኣተገባብራ ከም ዝሰርዕ ይገልጹ። አዋጁ ተግባራዊ እስከሚሆን ምን ይላል የሽግግር ጊዜ ሁኔታ የሚለው ላይ እቲ ኣዋጅ ተግባራዊ ክሳዕ ዝኸውን ኩነታት እዋን ስግግር ኣብ ዝብል ርእሲ ኣብ ዝቐደመ ግዜ ግልጋሎት እንዳሃቡ ዝጸንሑ መምርሕታት እንዳተተግበሩ ነዚ ሓድሽ ኣዋጅን ምትግባር ምንቅስቓስ ክግበር ይድንግግ። ብዙሕ ግዜ ጸገም ዘሎ ኣብ ተገባብራይ ነዚ ዘፍጽም ኣካል ተበገሱ ልሕሉሕ እንተኾይኑ ነቲ ኣዋጅ ብግቡእ ዘይትግበር እንተኾይኑ ናብ ዝነበርናዮ ታተ መባል ተመሊስና ጽሬት ትምህርቲ ክሕሎ ዕድል ኣይረክበን። ከተማ ባቱ ዝሓዘቱ ተፈጥራዊ ታሪክ ንዓለም ንምፍላጥን መባጽሕ ቱሪዝም ንምግባርን ስራሕ ምህላው ተገሊጹ። ኣብታ ከተማ ዝርከብ ቃላይን ከባቢኡን ንቱሪስታት ምዕሩይ ንምግባር ይስራሕ ምህላው ሚኒስቴር ቱሪዝም ኣፍሊጡ። ሓምራዊት ብርሃኑን ዘዋደደቶ ጸብጻብ ዳህብያሴን ካብ አዲስ አበባ ኣብ 160 ኪሎ ሜትሮ ርሕቀት ትርከብ ከተማ ባቱ ቃላይ ደንበልን ኣብ ውሽጣ ዝርከባ ደሴታት ድማ ነታ ከተማ ጽባቐ ኣለቢሰና እየን። እታ ከተማ ብሃብቲ ተፈጥሮን ብቱሪዝምን ብታሪኽ ዝተዓደለት እንትትከውን ጸጋ ተፈጥሮ ምስ ታሪኽን ቅርስን ኣወሃሂዳ ዝሓዘት ቃላይ ደንበል 440 ስኩዌር ኪሎ ሜትር ስፍሓት ዘለዎ እንትኾን ኣብቲ ቃላይ ዝርከቡ ዓሳታት እውን ነታ ከተማ ንምርኣይ ንዝመጹ ቱሪስትታት ንኽምገቡ ዝሕግዝ እዩ። ቃላይ ደንበል 5 ዝተፈላለዩ መጠን ዘለወን ደሴታት ዝሓዘ እዩ። ገሊላን ደብረሲናን ዝበሃላ ደሴታት ኣብ ከተማ ባቱ ቀረባ ካብቲ ቃላይ ደቡብ ምዕራብ ዝርከባ እየን። ቱሊ ጉዱ፣ ቀዲቻና ፋንድሮ ዝበሃላ ድማ ካብቲ ቃላይ ደቡብ ምብራቕ ኣንፈት ካብ ከተማ ባቱ ርሒቐን ይርከባ።
እተን ደሴታት ካብ ማእኸላይ ዞባ እተን ደሴታት ካብ ማእኸላይ ዘበን ጀሚሩ ክሳብ ሕዚ ግልጋሎት እናሃባ ዝርከባን ጥንታዊ ንዋይ ቅድሳት ዝሓዛ አብያተ ክርስቲያናትን ገዳማትን زحق فيو بتوسخي اتقالي لعلى 256 عليت زلونا عواف زركبالو እዩ بمخانو بزهافت تفطرو استعدلت ከተማባቱ መባጽሕ ቱሪዝም ንምግባር ከተማን ንምልማዕን ይስራሕ ምህላው መምሕዳር ከተማባቱ ገሊጹ ለቱሪዝም አመቺ የሆነው ነገር ደሴቶችን ማንሳት እንችላለን ንቱሪዝም ምቹ ዝኾኑ ነገራት እንትንርኢ ደሴታት ዓሳታት ከተማና ድማ በዓሳ ስለ ትፍለጥ ነዚ ሁሉ አዋዲና ነሰርሕልና እዚ ኣብ ከባቢቲ ቃላይ ዝጀመርናዮ ልምዓት ኣስፋሕፊሕና ምስራሕ ከም ዘለና ትልምሒዝና ኣለና ከተማና ብምጽባቕ ሓምለዋይ ብምግባር ከተማ ባቱ ከተማ ቱሪዝም ንምግባር ኢና ተሊምና ክዕወተልና እዩ ኢልና ድማ ንኣምን እታ ከተማ ኣብ ውሽጣ ዝሓዘተን መስሕባትን ታሪኽን ንማሕበረሰብ ዓለም ንምፍላጥ ዝተፈላለዩ መመረጽታት ዲጂታል ብምጥቃም እናፋለጠ ከም ዝርከብ እውን ኮሚሽን ቱሪዝም ኦሮሚያ ሓቢሩ ቀዳሪ የተገነባች ከተማ ናት የሃይቁ ደግሞ ውበት በጣም ሌላ መስህብ ነው ኣብ ወሰን ቃላይ ዝተሃነጸት ከተማ እያ እቲ ቃላይ ድማ ጽባቕኡ ዝስሕብ እዩ ባቱ ድማ ብፍሉይ ጥምቀት ዝበዓለሉ እዩ ነዚ ዝበለጸ ክፋለጥ ቱሪስታት ዝበለጸ ነታ ከተማ ክፋለጡ ክንሰርሕ ጸኒሕና ብዝበለጸ እውን እታ ከተማ ንኽትፍለጥ ክንሰርሕ ኢና ቃላይ ደንበል ዝሓዘ ሃፍቲ ንምጥቃም ኣብ ወሰን እቲ ቃላይ ሆቴላትን ዝተፈላለዩ መሰረተ ልምዓትን ንምህናጽ ምስ ዝተፈላለዩ ኣካላት ከም ዝሰርሕ እውን ሚኒስተር ቱሪዝም ኣፍሊጡ ባቱ ሴንትራል ከተማ ባቱ ካብ ማእከሎት ከተማታት ርሕቕቲ ኣይኮነትን መንግስቲ ዝተፈላለዩ መሰረተ ልምዓታት ይሰርሐሎም ነዚ ስዒቡ ኢንቨስትመንት ኣብ ምፍላጥ ብዙሕ ስራሕቲ ይሰርሕ እዩ ብምዃኑ ነታ ከተማ ብምፍላጥ ንቱሪዝም ምዕረይቲ ብምግባር ዓበይቲ ሆቴላት ንክስርሑ ብምፍላይ ብቱሪዝም ኢንቨስትመንት ዝመጹ ንምሕጋዝ እጃምና ክንዋጻ ኢና ኣብታ ከተማ ቃላይ ደንበል መስሕብ ቱሪዝም ንምግባር بممحدار باتو زتفلالي سرحتي يسرح مهلاو انت قليصو أفريكا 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 دراجن أفريكا زاري يا أفريكا ليجوج يا هاغوراتشن هلونا نكتن لو من حنا أفريكاويان هلونا هاغورنا أفريكا بمحلاون بمتنخارن እንገብሮ ቃልሲ ብምስፋሕፋሕ ካብ ተሓታት ነተወለዶን ታሪክን ምድሓን እዋኑ ዝጠልቡ ዓብዪ ዛዕባ እዩ ንብሎ ንዙ እዩ Who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም ሃፀይ ሃይለ ስላሴ እዮም ኣሰልጢኖምዎም ኣበ ቃልሲ ፀረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም መንግስቲ እዩ The African Renaissance cannot be realized without bringing about a paradigm shift. ህዳስ አፍሪካ ብዘይሱርቦ ቀስ ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን The way we see ourselves as Africans ዓርስና ከም አፍሪካውያን እንሪየሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾን ይግባእ ማዕዲ ዜናና እንዳቀጸለ እዩ ሕብረት አፍሪካ ብፖለቲካ ንግዲ ማሕበራውን ቁጠባውን ንምትእስሳር ራእይ ዝሰነቀ አጀንዳ 2063 ዕላው ካብ ዝግበር ልዕሊ 10 ዓመት ኣውፂሉ ኣሎ አፍሪካ ካብ ስርዓት ሃፀይነት ባዕዳዊ መግዛእትን አፓርታይድ ናጻ ዝወፀትሉ ዕላው ምስረታዊ ውድብ ሓድነት አፍሪካ ድማ 60 ዓመታት ኣሕሊፉሎ ፍሳ መብራቱ ዝርዝር ሒዙ ኣሎ ቅድሚ 62 ዓመታት ካብ ባዕዳዊ መግዛእቲ ነጻ ዝወፃ 32 ሃገራት አፍሪካ ካብ ባዕዳዊ መግዛእቲ ሓራ ኣብ ዝነበረት ኢትዮጵያ መጽየን ውድብ ሓድነት አፍሪካ ከም ዝመስረታ ሰነዳት ታሪኽ ይረዱ ኣብቲ እዋን ካብ ባዕዳዊ መግዛእቲ ሓራ ዝወፃ ሃገራት እውን ብተቃለስቲ ሓርነት ተነቢለን ኣብቲ ምስረታ ከም ዝተሳተፋ ይሕበር አፍሪካ ካብ ስርዓት ሃፀይነት ባዕዳዊ መግዛእትን አፓርታይድን ነጻ ተወጸሉ መንገዲ ኣብ ስምምዕ ዝተበጽሕሉ ዕላው ዝተገበረሉ እውን እዩ ከመ ጎርጎሮሳውያን አቆጻጽራ 1963
ዕላዊ መሰረተ ሕብረት ኣፍሪካ ኣብቲ እዋን ውድብ ሓድነት ኣፍሪካ ስምምዕነት ዝተፈረመሉ 25 ጉበት መዓልቲ ኣፍሪካ እናተባሃለ ካብዚ እዋን ጀሚሩ ኣብ መላእ እታ ሃገር ይኽበር ምንባሩ እውን ሰነዳት ሕብረት ኣፍሪካ ይረዱ። እቲ ትካል ኣፍሪካ ዝሓበረት ነፃ ግዛኣታ ዓርሳት ተመሓድር ኣህጉር ንኽትህልዎም ብትሪ ዝተቃለሰሉ ተገይሩ ይውሰድ። ሕብረት ኣፍሪካ ምስ ተጣየሸ ይግበር ኣበ ዝነበረ ምንቅስቃሳት ፀረ ባዕዳዊ መግዛእቲ ሓጊዝ እዩ። ኣበ መንጎ ኣፍሪካውያን ማሕበራዊ ፖለቲካውን ቁጠባውን ምትእስሳር ንኽፍጠሩ እጃሙ ኣበርኪት እዩ። ድሕሪ ነዊሕ ጉዕዞ ውድብ ሓድነት ኣፍሪካ ዝብል ሽምት ትካል ብኣቆጣጽራ ጎርጎሮሳውያን 9 መስከረም 1999 ውሳነ ብምሕላፍ ኣበ ደቡብ ኣፍሪካ ከተማ ደርባን ብ2002 ናብ ሕብረት ኣፍሪካ ከዓቢ ከም ዝተገበረ ሰነዳት እቲ ሕብረት የረጋግጹ። ሰላማዊት ዝማዕበለት ብማሕበራውን ርእሰማላውን ዝተርንዐት ኣበ ዓለም ለኻዊ መድረኻት ተሰማዕነትን ጽልዋት ተሕድርን ኣፍሪካ ንምፍጣር ራእይ ዝሰነቐትሉ እዩ እውን እቲ እዋን። እዚ ራእይ ንምዕዋት ሕሉፍ ጉዕዞ 50 ዓመታት ብምግምጋም ከም ኣቆጻጽራ ጎርጎሮሳውያን 2013 ኣበ ቀጸልቲ 50 ዓመታት ዝትግበሩ ኣጀንዳ 2063 ዕላው ተገይሩ። እዚ ጸዲቑ ናብ ተግባር ካብ ዝኣቱ 12 ዓመታት ዘቑፀረ ኣጀንዳ 2063 ናብ ባይታ ንምውራድ 10 ፕሮጀክትታት ሰንደቕ ዓላማን 7 ትልምታት እቲ ሕብረትን ተሰናዲኦም እዮም። ኣፍሪካ ንምትእስሳር ምዝርጋሕ መስመር ቅልጡፍ ባቡር ቀዳማይ ፕሮጀክት ኮይኑ ኩለን ርእሰ ከተማታት ሃገራት ኣፍሪካ ማእኸል ዕዳጋ ንምርኻብ ዝዓለመ ነይሩ። እቲ ሃገር ንዘበናት እታወታት ፋብሪካን ጥረቕሓን ንዝማዕበለ ሃገራት ትገብሮ ዝነበረት ኣቕርቦት ንምቕራይን ዋጋ ወሲኽካ ኣበ ዕዳጋ ዓለም ተዋሳኢት ክትኸውን ዝገብር እዩ ነይሩ እቲ ትልሚ። ተዓጻጻፋይ ሜላ ኣትራፋይነት ምዕዛዝ እውን ካሊእ ተጸርሐይ ዕማም እዩ። ዞባ ነፃ ንግዲ ኣፍሪካ ኣበ መንጎ እተን ሃገራት ክሰፍን ፍርያትን ግልጋሎትን ብዘይ ዝኾነ ጸገም ክዘዋወርን ዝዓለመ ፕሮጀክት ኣካል ኣጀንዳ 2063 እዩ። ኣብቲ እዋን ዝነበረ 54 ኣባል ሃገራት ዝፈረሞ እዚ ስምምዕ መብዛሕትአን ኣካል ሕጊ ሃገረን ከም ዝገበሮ ሓበሬታ ሕብረት ኣፍሪካ የመላኽት። መሪሕ ትልሚ 2063 ዕላውቲ ኮይኑ ኩሎም ኣፍሪካውያን ሓደ ዓይነት ፓስፖርት ሒዞም ካበ ናይጀርያ ክሳብ ኢትዮጵያ፣ ካበ ግብፂ ክሳብ ደቡብ ኣፍሪካ፣ ካበ ኬንያ ክሳብ ጋና ኮታስ ኩሎም ዜጋታት እታ ኣህጉር ከም ድላዮም ምንቅስቃስ ዝፈቅድ እዩ። አፍሪካዊ ትካላት ፋይናንስ፣ አፍሪካዊ መጓዓዝያ አየርን ምድርን፣ ሓበራዊ ማእኸል ዕዳጋታት አፍሪካ ብመርበብ ሓበሬታ ተመጋጋቢት ምግባር፣ ዓብዪ ሙዚየም አፍሪካ ምህናጽ፣ ኢንሳይክሎፔድያ አፍሪካ ምንጻር ቀንዲ አጀንዳ 2063 እዮም። አጀንዳ 2063 ሃገራት አፍሪካ ሕድሕደን ዝፍጽሞ እዩ። ካብዚ ሓሊፉ እተን ሃገራት ጉርብትና መሰረት ዝገበረ ዞባዊ ምትእስሳር ብምፍጣር ሓበራዊ ረብሓ ንምርጋጽ ከም ዝሰርሓ ይግለጽ። ንኣብነት እንተሪእና በዓል መዚ ልምዓት መንግስቲ ሃገራት ምብራቕ ኣፍሪካ ኢጋድ ኣብ ሰላምን ጸጥታን ዞባ እተን ሃገራት ብዕቱብ ዝሰርሕ ትካል እዩ። ብንግድን መሰረተ ልምዓትን ንምትእስሳር ዝግበር ጻዕሪ እውን ምርኣይ ይከኣል። ኢትዮጵያ ሓይሊ ኤሌክትሪክ ንጎረባብቲ ትገብሮ መሸጣ ከም ምርኣያ ይውሰድ። ኢትዮጵያ ብኽለት ከባቢ ኣየር ንምጽዋር ኣበ ምንባር ሓምለዋይ ኣሰር ዝኸደቶ ርሕቐት ዓርሰ ምርኮሳ ምግቢ ንምርግጋጽ ኣበ ፍርያት ስርናይ እትገብሮ ዘላ ምንቅስቓስ ተሓዳሲ ሓይሊ ኤሌክትሪክ ናብቲ ዞባ ንምስፍፋሕ ከም ዓብዪ ግድብ ህዳሴ ኢትዮጵያ ዝበሉ ህንጸት በረኽቲ ፕሮጀክትታት ምስላጥን ተጠቀስቲ እዮም። ብፍላይ ኢትዮጵያ ኣበ ሰላምን ምርግዓን ኣህጉር ኣፍሪካ ዝገበረቶን ትገብሮ ዘላን ቅያ ታሪክ ዘይርስዖ እዩ። መስርሕ ኣቋፊ ሓበራዊ ምዕባለን ዘላቂ ልምዓትን ሓፍቲ ኣፍሪካ ብኣፍሪካውያን ንረብሓ ኣፍሪካ ክውዕል ዘኽእል ዓለም ለኻዊ ስትራቴጂካዊ ሰነድ ዕላዊ ካበ ዝኾን 12 ዓመታት ኣቑፂሩ። እቲ ሰነድ ኣጀንዳ 2063 ዝብል መፀውዕ ኣለዎ። ባህጊ ህዝባን እቲ ኣህጉርን ኣበ 2063 ኣቆጻጽራ ጎርጎሮሳውያን ንምዕዋት ዝዓለመ ሕንጻጽ እዩ። አባል ሃገራት አፍሪካ እዚ ሰነድ ን24 ኣዋርሕ ሓፈሻዊ ምክክር ተገይሩሉ ንዝቕጽሉ 50 ዓመታት ባህጊ አፍሪካውያን ኣባይታ ዝዕልብ እዩ ተባሂሉ ተስፋ ዝተነበረሉ እዩ። ኣብ ራእይ ሕብረት አፍሪካ መሰረት ገይሩ ዝጸደቐ ዛዕባ 2063 ፈተናን ሰናይ ዕድልን ኣህጉር አፍሪካ ብምትንታን ዝተዋደደ ምዕባለን ሰላምን አፍሪካ ንምርግጋጽ ብዜጋታት ተሃጉር ትውከልን እትምራሕን አፍሪካ ንምፍጣር ኣብ መድረኽ ዓለም ተደማጺትን ብጽሒታ ትዋጻን አፍሪካ ምርኣይ ዝዓለመ ሰነድ ቃል ኪዳን እዩ። አጀንዳ 2063 እንብህጋ አፍሪካ ብዝብል መሪ ሓሳብ ከመቆጻጽራ ጎርጎሮሳውያን ካብ 2013 ክሳብ 2063 ንዝቕጽሉ 50 ዓመታት እታ ኣህጉር እትምርሐሉ መዓቐፍ ትልሚ ዝሓዘ እዩ። ኣብ ቀጸልቲ ፈላሞት ሰሙናት ወርሒ ለካቲት ዝካየድ መበል 38 ዋዕላ ሕብረት አፍሪካ ጸብጻብ ኣፈጻጽማ 10 ዓመት አጀንዳ 2063 ክቐርብ እዩ ተባሂሉ ትጽቢት ይግበር። እዚ ትልሚ ይትግበር ዶ ይኾን?
ግዜ ዝምልሶ ዛዕባ እዩ ማዲ ዜናና እንዳቀጸለዩ ሕዚ ድማ ካብ ዜና ዕዳጋ ናብ ዝሓርነዮ ዜና ክንሰግር ኢና ሪፎርምታት ተመራጺ መብጽሒ ኢንቨስትመንት ኢትዮጵያ ክብል ምግባሮም ተገሊጹ ኣብ ዝሓለፉ ዓመታት ተግባራዊ ዝተገበሩ ሪፎርምታት ተመራጺ መብጽሒ ኢንቨስትመንት ኢትዮጵያ ክብል ምግባሮም ኮሚሽን ኢንቨስትመንት ኢትዮጵያ ፍሊጡ ኮሚሽነር ኮሚሽን ዶክተር ዘለቀ ተመስገን ብኣስተዳዳሪነት ሓላፊት ፕሬስ ሴክሬታሪያት ቤት ጽሕፈት ቀዳማይ ሚኒስትር ቢለኔ ስዩም ኣብ ዝቐርብ ኢትዮጵያ ኢን ፎከስ ኣብ ዝተባሃለ ፕሮግራም ጻንሒት ገይሮም እቶም ኮሚሽነር ኣብ ኢትዮጵያ ምቹውነት ስራሕቲ ንግዲ ንምምሕያሽን ምቹእ ኩነታት ኢንቨስትመንት ንምፍጣርን ዝግበር ዘሎ ስራሕቲ ሪፎርም ዝጠመተ መብርሂ ሂቦም እቶም ሓላፊ ኮሚሽን ኢንቨስትመንት ኢትዮጵያ ብቐንዱ ምስሓብ ቀጥታ ኢንቨስትመንት ኢትዮጵያ ጠመተ ብምግባር ይሰርሕ ከም ዘሎ ኣብሪሆም መንግስቲ ኢንቨስትመንት ንምስሓብ ዝተፈላለዩ ሪፎርምታት ይትግበር ከም ዘሎ እውን ተዛሪቦም ሰባፍቲ ወጻኢ ናብ ኢትዮጵያ እንትመጹ ኣብ ሓደ መስኮት አገልግሎት ኩሉ ጉዳዮም ከም ዝውዱን ምቹው ኩነታት ኢንቨስትመንት ምፍጣሩን ሓቢሮም ሰባፍቲ ናይ ባንኪ ቪዛ ኢንቨስትመንት ፍቃድ ምርካብን ዝተፈላለዩ ግልጋሎታትን ኣብ ሓደ ቦታ ምርካቦም ስሉጥ እንግዶት ንምሃብ ንምኽኣሉውን እቶም ኮሚሽነር ተዛሪቦም ቀዳማይ ሚኒስትር አብይ አሕመድ ኣብ 2018 አቆጻጽሪ ኤውሮጳ ፕሮጀክት መምሓየሽ ምቹእነት ስራሕ ንግዲ ዕላው ገይሮም እዮም በቲ ፕሮጀክት ካብ መንጎ ዝተረብሑ 100 ዓይነታት ሪፎርም መንግስቲ ልዕል 80 ዝኾኑ ምትግባሩ ሓቢሮም ኣዋህባ ፍቃድ ኢንቨስትመንት መምሓየሺ ዲጂታል ኣሰራርሓ ምስፋሕ ማዕቀፋት ሕጊ ምምሕያሽን ንስራሕቲ ንግዲ ዕንቅፋት ዝኾኑ ኣሰራርሓታት ምትራፍን ብዙሓት ሪፎርምታት ከም ዝተገበሩ ኣብሪሆም እቲ ሪፎርም ንሰብሃብቲ ወጻኢ ምቹው ኩነታት ኢንቨስትመንት ንምፍጣር ዘለዎ ቁርጸኝነት ዘርኢ እውን ኢሎም ቀረብ መሬትን መሰረተ ልምዓትን ሓዊሱ ቶም ሰብሃብቲ ዘልዕልዎም ሕቶታት ኣጽጋቢ ምላሽ መሃብ ከም ዝተኻኣለውን ገሊጾም ሕርሻ ማኑፋክቸሪንግ ኢነርጂ ኢንፎርሜሽንን ኮሙኒኬሽንን ቴክኖሎጂን ቱሪዝም ኢንቨስተራትን ብስፍሓት ካብ ዝተዋፈሩሉ ዓውድታት ተረቋሕቲ ከም ዝኾኑ እውን ሓቢሮም ክብል ጸብጻብ ግልጋሎት ዜና ኢትዮጵያ ኣረዲኡ መወዳእታ ካብ ወጻኢ ናብ ዝሓርነዮ ዜና ክንሰግር ኔታንያሁን ትራምፕን ኣብ ጉዳይ ስምምዕነት ምቁራጽ ተኹሲ እስራኤል ጋዛ ጠሚቶም ክዛተዮም ፕሬዚደንት እስራኤል ቤንያሚን ኔታንያሁ ምስ ፕሬዚደንት ኣሜሪካ ዶናልድ ትራምፕ ኣብ ጉዳይ ስምምዕነት ምቁራጽ ተኹሲ ጋዛን ጉዳይ እስራኤልን ጠሚቶም ክዛተዮም ተባሂሉ እቶም መራሕቲ ሎም መዓልቲ ክራኸቡ እዮም ዝብል ትጽቢት ኣሎ ትራምፕ ብዛዕባ እቲ ዘተ ኣመልኪቶም ኣብ ዘልዕልዎ ሓሳብ ኣብ ጉዳይ ማእኸላይ ምብራቕ ጠሚቱ ምስ እስራኤልን ካልኦት ሃገራትን ዝገብርዎም ዘተታት ለውጢ እናርኣዩ ከም ዝኾኑ የልዕሉ እምበር ዝርዝር ሓበሬታ ካብ ምሃብ ግን ተቆጢቦም እዮም ይኹን እምበር ትራምፕ ኣብቲ ስምምዕነት ምቁራጽ ተኹሲ ርግጸኛ ይኮንኩን ብምባል ኣብ መንጎ እተን ሃገራት ሰላም ከም ዝዓስል መረጋገፂ ውሕስና የብለይን ክብሉ ገሊጾም ዶናልድ ትራምፕ ብዕሊ ስራሕ ቅድሚ ምጅማሮም ንዝተፈረመ ስምምዕነት ምቁራጽ ተኹሲ ምስጋና ምቕራቦም እውን አልጀዚራ ጸብጺቡ ጉጅለ ተደራዳሪ እስራኤል ኣብ ካልኣይ ዙር ስምምዕነት ምቁራጽ ተኹሲ ንምዝርራብ ኣብ መወዳእታ እዚ ሰሙን ናብ ኳታር ንምጉዕዓዝ ኣብ ምድላው ከም ዝኾኑ ንምፍላጥ ተኻኢሉሎ ክብል ጸብጻብ አልጀዚራ ኣመላኺቱ ክብሮት ተኸታተልቲ ዜናዊ መሰናድኡታትና ቀድሚ ምዝዛምና ቀንዲ ነጥብታትና ክንዘኻኽረኩም ኣርእስተ ዜና መንግስቲ ተዓጢቖም ንዝንቀሳቐሱ ሓይልታት ዝገብሮ ዘሎ ጻውዒት ሰላም ኣፈላላይ ፖለቲካ ብዘተ ንምፍታሕ ዘለዎ ቆራጽነት ከም ዘርኢ ተገሊጹ ባንክ ልምዓት ኢትዮጵያ ኣሰራርሕኡ ከመሓይሽ ከም ዝግባእ ተሓቢሩ ወጻኢ ኔታንያሁን ትራምፕን ኣብ ጉዳይ ስምምዕነት ምቁራጽ ተኹሲ እስራኤል ጋዛ ጠሚቶም ክዛተዩ
ክብረት ተኸታተልቲ ነሰዓት ዝተዳለው ዜናታት እዞም ክትከታተልዎም ጽናሕኩም ይመስሉ ነይሮም ስለምክታልኩም ነመስግን ጌታቸው ዓለም ምስ መላእ ሰሙያ ስቱዲዮ ሓቢርኩም ነይረ በብዘለኹም ሰላም ክትኾኑ ትምኒትና ድሕሪ ዜና ማሊ ቀዳማይ ሚኒስትር አብይ አሕመድ ንትግራይን ልሂቃን ትግራይን ለበዋ ብዝብል ርእሲ ዘቕረብዎ ሓሳብ ሰሚዕኩም ከም ትኾኑ ተስፋ ይገብር ሕዚ ድሕሪ ዜናና ክቐርብ እዩ ብዝተረፈ ሰላም